ኣንቲ ሰሚራ ጓለይ፣ ሓሳብ ልበይ ከተስምሪ ሰሚራ ከም ዝሰመኹኺስ ትርስዕዮ ኣለኺ መስለኒ። ኣንቲ ማማየ፣ ከመይ ገይረ ክርስዖ ኢልኪ ትሓስቢ ኣለኺ? ኩሉ ግዜ እንዲኺ ትደጋግምለይ። እንድዒ፣ ካብ መዓልቲ ናብ መዓልቲሲ ነዚ ዘረባ ሸለል እናበልክዮ ትመጺ ኣለኺ። ውይ፣ ኣቲ ማማ፣ ትኾንኪ ዘይከውን ትዛረቢ። ኣነ ዘረባኺ ሸለል ኢለ ኣይፈልጥን እየ። ከመይ ጌርኪ ዲኺ ኣዕቢኽኒ? እንድዒ፣ እንታይ ፈሊጠ? ከመይ ገይረ ከም ዘዕበኹኺ ንስኺ ክትነግርኒ እየ ክጽበ። ዋእ፣ ማማ፣ ሎሚ መዓልቲ እንታይ ትኾኒ ኣለኺ? እንታይ ዲኺ ኮንኪ? ስምዒ እንዶ፣ ዘይኣመልኪ ተምስዪ ኣለኺ። ዝሓዝክዮ ተለኪ እንዶ ንገርኒ። ኣቲ ማማ፣ ሎምስ ኣሪግኪ ኢኺ መስለኒ። እወ፣ ኣሪገ እየ። ከም ዝኣረግኩ እንድሕር ፈሊጥኪ በሊ ሓሳብ ልበይ ኣቕስንኒ። እውይ ማማ፣ እዚ ኩሉ ዘረባስ ንተመርዓዊ ንምባል እዩ? ካልእ ደኣ እሞ እንታይ? ተመርዒኺ ጸግዕኺ ክትሕዚ እደሊ ኣለኹ ኣንቲ ጓለይ። ደሓን ማማየ መዓረይ፣ ኣብ ዝሓጸረ ግዜ ሕጉስ ከብለኪ እየ። ክንደይ ግዜ እሞ ከምኡ ዘይበልኪ? ክንደይ ግዜ ከምኡ ኢልኪ ዘይተዛረብኪ? ሕጂ ግን ማማየ ናይ ብሓቂ ቀሪበ እየ፣ እመንኒ። ናይ ብሓቂ? ናይ ብሓቂ ማማየ። መሓልለይ እስኪ። ዋእ፣ ኣቲ ማማ ሓሚምኪ ኢኺ መስለኒ። ብማሕላይ ክትኣምንኒ? እሞ ክኣምነክስ መሓልለይ እባ። ኣረይ፣ ስጋ ንግስተይ መዓረይ። ኣሚንክኒ ዶ ሕጂ ኸ? ዋይ፣ ዘይረኽቦ ዘይብለይ። መሓልለይ ተበልኩኽስ ብኣይ ከኣ ትምሕሊ ኣለኺ? ኣቲ ማማ ኩሉ ነገርኪ ሕጂ ወዮ ትኾኒ ኣለኺ። መሓልለይ ኢልክኒ፣ ብኣኺ እየ ክምሕል እምበር ብመን ደኣ ክምሕለል ኢኺ? ስምዒ እንዶ፣ ነቲ ሒዝክዮ ዘለኺ ኣምጽእዮ እንዶ ባዕለይ ክዛረቦ። ዋ፣ እንታይ ክትብልዮ? ኣቲ ማማ ሎምስ ሓሚምኪ ኢኺ መስለኒ። ኣምጽእዮ ባዕለይ ክዛረቦ እብለኪ ኣለኹ። እንታይ ክትብልዮ? ጓለይ ዝምርዓዋ ስለ ዘየለስ ኣነ ክቐስን ተመርዓዋ ዲኺ ክትብልዮ ደሊኺ? እንታይ መጺእኒ እየ ከምኡ ዝብሎ? ወዲ ኣላ። ስቕ ኢልካ ኮለለለለል ኣይተብላ። እንተዘይኮነ ንዓይ ንዓይ ዝብልዋ መሊኦም ስለ ዘለዉ ሓርየ መሪጸ ክህባ እየ ጓለይ ክብሎ እየ። ማማየ መዓረይ፣ ክሳብ ክንድኡ ባህጊ ናይ መርዓ እንተለኪ ኣብ ቀረባ ግዜ ክገብሮ እየ። ክሳብ ሎሚ ዘደናጉየኪ ዘሎ ምኽንያት ከ እንታይ እዩ? ሰብኣየይ ይመሃር ስለ ዘሎስ ትምህርቱ ክሳብ ዝውድእ እጽበዮ ኣለኹ። ዋይ፣ ትምህርቲ ዘይወድአ ንእሽተይ ቆልዓ ዲኻ? ኣይኮነን ማማየ፣ ናይ ርሕቀት ትምህርቲ ዝበሃል ኣሎ። ካብዚ ንደገ እዩ ዝመሃር። ሕጂ ግን ቀሪቡ እዩ። እንታይ ናይ ቀረባ ናይ ርሕቀት ትምህርቲ ኢልካ ኸ? እንታይ እዩ ናይ ርሕቀት ትምህርቲ? ናይ ርሕቀት ደኣ ኣብ ደገ እዩ እቲ ትምህርቲ። በዚ ኮይኑ ሰልዲ እንዳኸፈለ እዩ ዝመሃሮ ዘሎ። ዋይ፣ ካብዚ ሰልዲ እንዳሰደደስ ትምህርቲ ምሃር? ካብዝን ካብትን እንዳበለ እዩ ዝመሃር። ቀትሪ ይሰርሕ፣ ምሸት ከኣ የጽንዕ። እሞ ከመይ ገይሩ ደኣ ይወጾ? ሕጂ ደኣ ማማየ ቀሪቡ እንድዩ፣ ዝሓለፎ ይበዝሕ። እንድሕር እታ ትምህርቲ ወዲኡ ከኣ ኩላተን ትካላት ንዓይ ንዓይ ክብላ እየን። ዶ? ጽቡቕ። እሞ ኩለን ትካላት ንዓይ ንዓይ ክሳዕ ዝብልኦሲ ሕጸ ጌርኩም እንዶ ተፈራሪምኩም ጽንሑ። ኣቲ ማማየ እንታይ ኮንኪ ክትህወኺ ዘለኺ? ደሓን ሕጂ ደኣ ቀሪቡ እንድዩ። ምስ ወደአ ከኣ ኩሉ ነገር ብሓንሳብ ንገብሮ። ኣይ። ድላይ ወላዲት እንዲኺ ዘይትፈልጢ ኮንኪ። እንታይ ኮይነ ዘይፈልጦ እቲ ማማየ? ኩሉ ነገር ይርድኣኒ እዩ። ደሓን። እንተ ትፈልጥዮ ደኣ እሞ ከምዚ ጌርኪ ዶ ግዜ ምቐተልኪ? ኣቲ ማማ ተመሪዕናስ እንታይ ኢና ክንበልዕ? መጻኢና እኳ እዩ ዘጣጥሕ ዘሎ። እዋ። ኣንቲ ከመይ ዝበልኹም ኢኹም ደቂ ሎሚ? ወረ ከመይ ከመይ ኢኹም? ካበይ ኢኹም ተምጽእዎ እቲ መመኽነይታ? ማማየ መመኽነይታ ኣይኮነን። ሕጂ ግን ኣብ ዝሓጸረ ግዜ ሕጉስ ከብለኪ። ኪዲ ቀሻሺት። ዋ። ወይ ሎሚ ማዕዳ ውዒላትለይ እንድያ፣ እንታይ ግድኻ? እንታይ ማለት እዩ ማዕዳ ውዒላትለይ ኢልካ ዘረባ? እንታይ ኣሎ ድዩ ሓድሽ ነገር? ኣንታ ማማ ተመርዓዊ ክትብል ትንፋሰይ ኣምሊቓትኒ ውዒላ። ዋ፣ ኣቲ ህያበይ ሓቃ እንድያ እሞ፣ ዋ፣ እቲ ግዜ እንድዩ ኸኣ ነዊሑ። ናይ ብልብኻ ዲኻ ትዛረብ ዘለኻ ንስኻ? እንታይ ማለት እዩ ኸ ነዊሑ ማለት? ማለተይ ደኣ ንጹር እንድዩ እቲ ህያበይ። ሕሰብዮ እሞ፣ ማማ ኸ ንዓኺ ጓል ክንደይ ኮላ ድያ ወሊዳትኪ? እንታይ ክትብል ከም ዝደለኻ ተረዲኡኒ ኣሎ እንዶ፣ ግን ዘይከውን ኢኻ ትተሓሕዝ ዘለኻ ሓራይ። ኡይ፣ ዝሓተትኩኺ እንዶ መልስለይ ግዳ፣ እንታይ ኮንኪ ኸ ዘይከውን ትዛረቢ? ሽዑ ደኣ 23 ገለ ገይራ ትኸውን እያ። እሞ ርኢኺ ኣለኺ፣ ካብቲ ንሳ ዝወለደትኪ ግዜ ክንዲ ምንታይ ኣሕሊፍኪ ኣለኺ ርዳእኪ ኣሎ ዶ? እሞ እንታይ ኢኻ ትብል ዘለኻ? እዚ ኩሉስ ብሰንኪ መን ድዩ? እዋ፣ እንድዒ ብሰንኪ ቁጠባ ዶ ኸውን? እስከ ንመን ኢኺ ከተልግብሉ ደሊኺ ዘለኺ? ውይ፣ ኣታ እንታይ ኢኻ ኾንካ? ከልግብ ደልየ ዘይኮንኩ፣ እቲ ሓቂ እየ ዝዛረብ ዘለኹ ኣነ። እዋ፣ ሕራይ እስከ ተዛረቢ፣ ብሰንኪ መን እዩ? ኣንቲ ንስኺ እኮ ገለ ክትዛረቢ ኢኺ። ኣንታ ኩሉ እኮ ብሰንክኻ እዩ ጸገም። ከተምስል ናይ መን እዩ ጸገም ገለ ኣይትበለኒ ሕጂ ሕራይ። እዋ፣ ናባይ ዲኺ ከተልግብዮ ደሊኺ? ኣነ ደኣ እንታይ ገይረ ኣውሪድለይ? ኣንታ ንዓባ ዘይኮነ ኣይትዛረብ። ትምህርተይ ክውድእ ገለ ዘይብልካንን። ኦይ፣ ኣቲ ግደፊ እስከ ናብዘን ናይ ኣዋልድ ዘረባ እስከ ኣይተቀራርብዮ እዚ ዘረባይ። ኣነ ዝብል ዘለኹ ስራሕ ክፈጥር እየ። ኢሂ ደኣ፣ እቲ ትምህርቲ ኢልካ ገለ ትመኽንዮ ዝነበርካ ገዲፍካዮ? ኖ፣ እዚ ረኺበዮ ዘለኹ ዕድል እንተተጠቂመሉ፣ ካብቶም ኣብ ኣስመራ ዘለዉ ዝሓሸ ደሞዝ ክኸውን ይኽእል። እሞ እቲ ኢልካ እቲ እኮ እቲ ወሳኒ ምኽንያትካ ኮይኑ ዘሎ ትምህርቲ እዩ። እዋ፣ ክንደይ ሂበ ይመሃር ኣለኹ መቸም ኣነስ ትፈልጥዮ ኢኺ ኢለ እየ ዝሓስብ። ኣንታ ህያበይ ኣነ ኩሉ ነገር ይርድኣኒ እዩ። ደይ ብዕላል ስለ ዘምጻናዮ ኢና። ካብ ኩሉ ከዓ በጃኻ ኢልና ማማ ተመርዓው እንዳበለት በጺጻትኒ። ዋ ወላዲት እንድያ እንታይ ክትጽበዪ ካባኣ? ጥራይ ንስኺ ቀስ ኢልኪ ረድእያ። ውይ እሞ ንግዚኡ ዋላ ሕጸ ጌርና ዘይንጸንሕ ኩላትና ነዕርፍ ሽዑ። እሱ ደኣ ክንደይ ደስ ምበለኒ ግን ኣይከውንን እዩ። እንተኾይኑ ዘይከውን ኣታ ህያበይ ተኾንካ ኢኻ ኣብ ኩሉ ነገር ኣንጻር ትኸውን ዘለኻ። እንታይ ማለት እዩ ኣንጻር? ኣነስ ክውንነት እየ ዝዛረብ ዘለኹ። እሞ ሕራይ እንታይ እቲ ፍታሕ እስከ በል ንገረና ክሰምዓካ። ተሪፍኒ ዘሎ 6 ወርሒ እዩ። በጃኺ ብዓቕሊ ንጸበ። በርካ ኣነ ሕጂ ዓጢኒ ዘሎ ናይ ዝመጽእ ዘሎ ሰሚስተር ብኸመይ ከፊለ ትምህርተይ ይውድእ ጥራይ ዝሓስብ ዘለኹ ኣነ። እዋ ኣንታ ብዛዕባ መጻኢየይ ከ ኣይሕስበካን ድዩ ኮይኑ? እስከ ንገረኒ። ክትኩሪ ተደሊኺ ካልእ ነገር እዩ። መጻኢኺ ምስ መጻኢየይ ዶ ኣይኮነን? እሞ እንታይ እየ ክብለካ ሕራይ ኩሉ ነገር እኮ ኢኻ ተሓዋውሰለይ ዘለኻ። ዝተሓዋወሰ ነገር የለን። በጃኺ ህድእ ኢልኪ ጥራይ ስምዕኒ ንዓይ። እንድዒ እንታይ እሞ ክብል እየ በቃ። ኩሉ ነገር ከም ድሌትካ ይኹን። ልዕሊ ነብሰይ እኮ እየ ዘፍቅረካ ኮይኑ ናተይ ጸገም። ስለ ተፍቅርኒ ጥራይ ክትሰምዕኒ ይደልን እየ። ሓቂ እዛረብ ጥራይ ስለ ዘለኹስ ክትኣምንኒ እየ ዝደሊ ኣነ። ኣንታ ህያበይ እንታይ ኢኻ ኮንካ? ኩሉ ንሱ እንድዩ። እንተኾይነ ኢልካ ኢኻ ብቓላት ትጸባጸበኒ ዘለኻ። ንዕናይ ሕጂ ደሓን ኣብ ገለ ኮፍ ኢልና ኣይስክሬም ንብላዕ። ኪድ ግናይ ቀሻሺ። ኣይበልዕን እየ ኣይስክሬም ሕራይ። ሕራይ እንታይ ክትደልዪ ንገርኒ በል ድላይካ እዚ። ድላየይ ደኣ እሞ መርዓ እንድዩ። ትምርዓውኒ? ኦ ጓል ደኣ መርዓ ዘብል ሕማም እንድዩ ሒዙኪ ዘሎ። እንታይ ዲና ክንበሃል ጸኒሕና መጭሓም። እሞ ሕራይ እንታይ ድላይካ ኣይትበለኒ ግናይ። ዋ። ኦይ ማራ ዶ በሽቂጥካ ሓቂ። ንዕናይ እሞ ሕጂ ፍታ እንዳ ኣይስክሬምኪ ኣይስክሬምኪ በሊዕኺ ገዛ ክትከዲ። ዋ ንዕታይ መርዓ እንዳበልካ ክትሓምኒ እንታይ ገይረካ ኣነ? ውይ ማማ ኣኺልኪ ኩሉ ግዜ ብኸምዚ ክንጨቃጨቅ ክንነብር? እወ ኩሉ ግዜ ኢና ክንጨቃጨቅ። ክሳብ ተመርዒኺ ሓዳርኪ ዘይገበርኪ ክንጨቃጨቅ ኢና። እሞ ግድን ከምኡ ስለ ዝበልክኒ ጥራይ እኮ ኣይኮንኩን ኣነ ክምርዖ። እሞ ኣዕብየኪ ዶ ደኣ ምሳይ ክትኣርጊ ኮንኪ? ምርጫኺ እኮ እዩ ምርዳእ ኣብዩኒ ዘሎ። ምርጫይ ኣነ እውን እኮ መርዓ እዩ ማማ። ግን ግዜ ይደሊ ኣለኹ በጃኺ ኣይትጨቅጭቅኒ። ግዜ ንምንታይ እዩ ዘድሊ ዘሎ እኮ እዩ ዝገርመኒ ዘሎ። ንኽንዳሎ። ዋ ናይ ኣፍቃሪየይ ነገር ኮነ ገይረኪ እየ ማማ። ኣነ ኸኣ ስቕ ኢልካ እዛ ሓዳር ገለ ኣይኣምነሉን እየ። ናይ ገንዘብ ስእነት? ናይ ገንዘብ ስእነት ካብ መርዓ ክንድዚ ከዳናጉየኪ መቸም ንዓይ ፍትሓዊ ኣይኮነን። ሕራይ እንታይ ደኣ እቲ ፍትሓዊ ትብልዮ ዘለኺ ማማ እስከ ንገርኒ። እንተሰሚዕኽኒ ደኣ ብዙሕ ብውሕዱ ብውሕዱሲ ተመሪዕኹም እዚ ኩሉ ገዛውቲ ንዓኹም እዩ። ኣነ ደይ መደቀሲ ጥራይ እያ ትኣኽለኒ። እንታይ ዶ ክገብረሉ እየ? ዋ እዚ ኸኣ ዝገደደ። ተመሪዕናስ ምሳኺ ኣብዚ ገዛ ክንቅመጥ? ኣዴኺ ዶ ኣይኮንኩን? ኣነ ኸኣ ንበይነይ እየ። ምሳይ ተተቐመጥኩ እንታይ ዶ ጸገም ኣለዎ እዩ? ክምስሉስ እንታይ ኢሎም መሲልኪ ማማየ? ውይ ምስላ እንድሕር ጀሚርኪ እዛ ጓለይ ኬድኪ ኬድኪ ኣሪግኪ ኣርኪብክኒ ኢኺ። ማማይ ትጻወቲ እንዶ ኣብ ዓለም ህሉዋት ዶ ይበዝሑ ምዉታት ምስ በልዎምሲ? ነቶም ኣብ ግዜኦም ዘይተመርዓዉ ሓዊስካስ ምዉታት በዝሑ ዶ ኢሎሞም? ከምኡስ ኣይበልዎምን ማማየ፣ ግን ምስ እንዳ ሓሙኦም ዝቕመጡ ሓዊስካስ ምዉታት ይበዝሑ ኢሎሞም። ኣንቲ ጓለይ ሕጂ እውን እኮ ምሳይ ኢኺ ትቕመጢ ዘለኺ። ምስ ምዉታት ከም ትጽብጸብስ ፈሊጥኪ ኣለኺ ማለት እዩ። ተሓሰብክዮ ኸ? ገዛ ተተጻብብለይ ደኣ ምሳይ ተቐመጢ እብለኪ ኣለኹ። ውይ ማማ ብጣዕሚ ጨቕጭቅክኒ። ኢሂ ገዛ ደይ ጽቢበልኪ ኮይነ? ኣንቲ ሰሚራ ጓለይ ክጭነቕ ኢለ እኮ ኣይኮንኩን ዝዛረበኪ ዘለኹ። ግዳ ነገር ወላዲት ድዩ ጠፊኡኪ ኮይኑ? በቃ እዛ ዓመት ጥራይ እኮ ብድሕሪኡ ወዲኤ እየ በቃ። ደሓን ዓመት እውን እኮ ሓጺር ኣይኮነን። ካብዛ ዓመት ጥራይ ተሕልፍዋ እምበር ካልእስ ደሓን ድብለኪ የብለይን። እሞ እንታይ ቡን ዶ ቀራርብ? ኣይ ኣያ ክትክእልዮ ኣያ ክትጸብቐልኪ። መቸም ንሰብኣይኪ ከምዚኣ ጌርኪ ተሒዝክዮ ነዛ ህይወት ክትወጽእያ ኢኺ። ውይ ማማ ክትምዕዲ ኮንኪ ዘለኺ እንታይ ኮንኪ ጓለይ? እዋይ ኣቲ ማዕዳ ትጸልኡ ወለዶ እንዲኹም እሞ መጺኹምና እምበር ሰብሲ ምዒድካ ተመዓዒድካ ኢኻ ትዕረ። እሞ እንታይ ማለትኪ እዩ? ኣነ ብማዕዳ እየ ዝዕረ ማለትኪ ድዩ? ኣንቲ ከይድኪ እምበር ደፊርክኒ ካን ከምዛ መሰተ ክሪእኽኒ። ውይ ኣቲ ማማይ መሰተይ እኮ ኢኻ እስኺ መን ኣለኒ ብጀካ መሓዛ? ሰሚራ ጓለይ እሞ ምኽሪ መሓዛኣ ደይ ትሰምዕ እንዲኺ ኮንኪ? ሕራይ በቃ ስቕ ኢልኪ ማዕድና ኣነ ኸኣ ስቕ ኢለ ሰማዕኪ። ተኽኢልኪ ደኣ ጽቡቕ እዛ ጓለይ ስቕ ኢልኪ ተሰሚዕኽኒ ኸኣ ትምረቒ። እንተኾይነ ዘይክእላ ማዕድኒ ጥራይ። ዕበሊ ኺዲ ናውቲ ቡን ቀርቢ ክቕርብ እየ ምሽ ኢልኪ ኔርኪ። ወይ ምስ ቡን ጌርኪ ዲኺ ክትምዕድኒ ደሊኺ? ግን ኪዲ እሞ ሕጂ ከተሽክዕ ከይትፍትኒ ኪዲ እቲ ቡን ቀርብዮ ኪዲ ቁልው። መዓልቲ ትገድፍኒ ዲኺ? እንታይ ከም ንገብር እኳ እዩ ጨኒቑኒ ዘሎ። ኣንታ እንታይ ኢኻ ኮንካ? ማራ ጸርጸር ክትብል መዓልቲ እምበር ኮንካ? ኣቲ ሰሚራ ሰልዲ ማራ ተዋሒድኒ ኣሎ። እዚ እሞ እንታይ ሓድሽ ነገር ኮይኑ ንቡር ነገር እንድዩ ተህያበይ። ዋ ከመይ ኢሉ ንቡር ክኸውን? ሰልዲ ነይዛ ተሪፋ ዘላ ሰሚስተር መእተዊ እኮ እየ ስኢነ ዘለኹ። ንመመዝገቢ ዲኻ ስኢንካ ኮንካ ህያበይ? እሂ፣ ማራ ድዩ ብዙሕ? ብውሕዱ 1000 ዶላር እዩ ከድልየኒ። ዋ፣ 1000 ደኣ ኣይበዝሕን ኣታ ህያበይ? ካበይ ዲኻ ተምጽእ? እንታይ እሞ ፈሊጠ፣ ካበይ ከም ዘምጽእ እዩ እኮ ጨኒቕኒ ዘሎ። ዋ፣ ቅድሚ ሕጂ ካበይ ኣምጺእካ ዲኻ ትኸፍሎ ነይርካ? ክላእ፣ ቅድሚ ሕጂ ደኣ እቶም ኣብ ደገ ዝነበሩ ዝባን እናሓገዙኒ ነይሮም። ሕጂ ግን ንባዕሎም ዋላ ካልኦም ዓጢጥዎም ዘሎ ኢኻ። እንታይ ማለት እዩ ካልኦም ዓጢጥዎም ማለት? ኣቲ ሓደ ዘመድና ካንሰር ናይ ደም ገይሩ፣ ሕጂ ብምሉኦም ንዑ እዮም ዝሕግዝዎ ዘለዉ። ሕጂ ከመይ እሞ በዚ ናይ ጥዕና እንዳተራእዮም ንዓይ ክሕግዙኒ በል። እውይ፣ ምስ ጥዕናስ ኣይትወዳደርን፣ ናይ ሓቅኻ ኢኻ። እሞ እንታይ ደኣ ክትገብር ኢኻ ወደይ? እንድዒ በጃኺ ኢለኪ። ዝገብሮ እኮ እዩ ጨኒቕኒ ዘሎ። ደሓን በቃ፣ ዓቕልኻ ጥራይ ተጽብብ። ገለ ክንሓስብ ኢና ሓራይ። እንታይ ኢና እሞ ክንሓስብ? ኣብ ጥራሕ ጅባና ኮይንናስ እንታይ ኢና ክንሓስብ? ንሕሰብ ጥራይ፣ ከምዚ ኢልካ እሞ እንታይ ኢኻ ፍታሕ ከተምጽእ? እስኻ ኣይትጨነቕ። ኣቲ እንታይ እሞ ዘሎ እቲ መፍትሒ እኮ እዩ ጨኒቐኒ ዘሎ። ከምዚ ኢልና እሞ እንታይ መፍትሒ ኢና ከነምጽእ? ቀስ ኢልና ንሕሰብ በቃ። ሰሚራ፣ ምዝገባ ክዕጾ ሰሙን እዩ ተሪፍዎ ዘሎ። ሰሙን? ውይ፣ ደሓን በቃ ኣጆኻ። ገለ ፍታሕ ከነምጽእ ኢና ሓራይ። እሞ ማራ እንድዩ ሓጺርኒ እቲ ህያበይ። ደሓን ርጋእ እሞ ሽዑ መፍትሒ ክመጽእ እዩ። ክላእ፣ እንድዒ በጃኺ ኢለኪ። ከም ኣፍኪ ግበረለይ እምበር፣ እንድዒ፣ ንዓኺ ከኣ ለኪመኪ። ወሪድካ ንዓይ ደኣ እንታይ ክትልክመኒ? ብዓቢኡ ከማን ንስኻ ዘለኻዮ ደኣ እሞ። ንስኺ ከኣ እምበር ኣይብኢድኪ ኣይብእግርኺ ለኪመኪ እምበር ኣብ ጉዳይ። ጉዳይ ጉዳይኪ ዝበሃል የብልናን። መጻኢና እኮ ብሓባር ኢና ንሃንጾ ዘለና። ኣነ እንዶ እሞ ግዲዐኪ ሰሚራ ዓይነይ። መጻኢና ምህናጽ ኣሸጊረኪ። ከምኡ ጥራይ ኣይትበል ህያበይ። ኣነ ማለት ንስኻ ማለት ኢና። እንድዒ በቃ ባዕ፣ ሕመቕ እያ ኣሰኪፍኒ። ዘሰክፍ የብልካን። ከም ነብስኻ እባ ርኣየኒ ንዓይ ከኣ። ንምንታይ ከም ነብስኻ ነጺልካ ትርእየኒ ኣለኻ? ዘይረኣኹኺ ነብሰይ እኮ ዝብለኪ እቲ ህያበይ። ኣነ እኮ ሕመቕ እዩ ኣሰኪፍኒ። ኣንታ ተኾንካ ስቕ ኢልካ ናይ ሕመቓት ትዛረብ። በጃኻ ኣይትሕርቐኒ። ደሓን ህያበይ፣ እዛ ናይ ትምህርቲ ጥራይ ትስለጠኒ እምበር፣ ስለቲ ኩሉ ነገር ክኽሕሰኪ። ይኣምነለይ ህያበይ። ሕጂ እውን እኮ ትኽሕሰኒ ኢኻ ዘለኻ። ክላእ፣ ወሪድኒ። እንታይ ገይረልካ እንዳ ብጀካ ጸገመይ ምዕላል? ውይ፣ ሕጂ በጃኻ ጥጥዑም ይዕለኒ። ንረስዓያ ሓንሳብ ሕራይ። ከመይ ኢሉ እሞ ጸጽቡቑ ክመጸኒ ኣኽ? ኣንታ ስቕ ኢልካ እንዶ ጭንቂ ዕላል እዩ ትኹን እንታይ ኢኻ ኾንካ? ሓራይ እንታይ ክዕለኪ ደሊኺ ኣለኺ? ጥጥዑም። ዋላ ፍቕርኻ ግለጸለይ። እንታይ እንዳበልኩ ክገልጸልኪ ደሊኺ? ዋታ እንታይ ኢኻ ኾንካ መጭሓም ወዲ ትኸውን ዘለኻ? ዋ፣ ሰብ ግለጸለይ እንዳበልኪ ክገልጸልኪ እንዳተጸበኽስ መጭሓም ከኣ ትብልኒ? ኣታ ከመይ ኢኺ ትኾኒ ዘለኺ ሎሚ? ትገልጸለይ ደሓን ንገረኒ። ሓራይ እንታይ እንዳበልኩ ክገልጸልኪ? ሰሚራ ጓለይ፣ ደሓን ዲኺ? እንታይ ደኣ ዝን ኢልኪ? ወላ ሓንቲ ኣይኮንኩን። ዋይ፣ ገለስ ኮንኪ ኣለኺ። ከምዚ ኢልኪ ደኣ ርእየኪ ዘይፈልጥ። ማማ፣ ሓንሳብ እኮ ወላ ሓንቲ ኣይኮንኩን ኢለኪ። በቃ ስቕ በሊ እንዶ ኣይተጨንቕኒ። እንታይ ኮንኪ ስለ ዝበልኩኺ ድዩ ምስ ጭንቀት ተሓሲቡ? እወ፣ ተጨንቕኒ ኢኺ ዘለኺ ማማ፣ ርዳእኪ ኣሎ? ድሕሪ ወላ ሓንቲ ኣይኮንኩንስ እንታይ እየ ክብለኪ ትጽበይኒ ዘለኺ? እንታይ እየ ክብለኪ? እዋ፣ ኣንቲ ጓለይ ዝኾንክዮ እንዶ ንገርኒ። ከም ዝኾንኩ እኳ ዘይትፈልጢ? እሞ ስቕ ኣይትበሊ ደኣ ዘይትብልኒ እሞ ሓደ ኣፊቱ። ኣንቲ ሰሚራ ጓለይ፣ ገለስ ኮንኪ ኣለኺ። እንድዒ፣ ልበይ ተሰቒላ። እሞ ኣነ ደይ ልብኺ ሰቒለያ ኮይነ? ማማ በጃኺ እንዶ ግደፍኒ ንዓይ ኣይተጨንቕኒ መሊስኪ። ኣንቲ እንታይ ኢኺ ኮንኪ እንዶ ንገርኒ፣ ኩላትና ኸኣ ከነዕርፍ። ኦ፣ ንስኺ ደኣ ከተጸልልኒ ዲኺ ደሊኺ? ክወጸልኪ ዲኺ ደሊኺ? ገዛ ክገድፈልኪ? ክገድፈልኪ እየ፣ ሕራይ? እዋ፣ እንታይ ኮንኪ ኢኺ ክንድዚ ጸርጸር ትብሊ ዘለኺ? ሓንሳብ ስቕ ኢልኪ፣ ሓንሳብ ጸርጸር ኢልኪ፣ ተሓዋውስለይ ኣለኺ፣ ርደኣኪ ኣሎ ድዩ ማማ? ኦ፣ ኣንቲ ተሓዋዊስኪ እንዲኺ ዘለኺ? ንዓይ እምበር ተሓዋውስለይ ኣለኺ፣ ካብ ቅድሚ ዓይንኺ ዘየለ ኢልክሞ። ኦ፣ ጸርጸር መፍትሒ ይኮነን፣ ንዕንዶ ንገርኒ ግዳ። ዝኾንክዮስ ኣለኪ። ዋእ፣ ጉድ ረኺበ። እንታይ እያ ኮይና እዚኣኸ? በስመ ኣብ ወወልድ ወመንፈስ ቅዱስ፣ እንታይ ይበሃል ወደይሲ? ኣታ ሰዓረ፣ እንታይ ኢኻ ኮንካ ዘይሰምዓኒ? ኣብዚ እንታይ ኢና ንገብር ዘለና? ንዓናይ እንዶ ገዛ እቶ። ኖ፣ ኖ፣ ደሓን ኣብዚ ኮይንና ከነዕልል እየ፣ ናፊቐኪ እየ መፂአ። እሞ እንታይ ከ ኣሎ ሓድሽ? እንታይ ጌርካ? ክላእ፣ እንታይ እሞ ክገብር እየ? ዋላ ሓንቲ ክገብሮ ዝኽእል እኳ እዩ ዘየለ። ብዝኾነ ከነትሕዞ ንኽእል ንብረት ወይ ከዓ ክንሸጦ ንኽእል ንብረት እሞ እንታይ ኣሎ? ክላእ፣ መሓዝ ደኣ እሞ እንታይ ዝተሓዝ ክህልወና እዩ? እንታይ ከ ድሸየጥ ክህልወና እዩ? ዋቶ ተኾንካ እስኻ ተስፋ ትቖርጽ ኣለኻ። ኩሉ ነገርካ ተስፋ ናይ ዘይብሎም ሰባት እንዳኾነ ይመጽእ ኣሎ። ኸቲ ህያበይ፣ እንታይ ተስፋ ኣለና እዩ እሞ ተስፋ ክህልወኒ ትጽበይኒ ዘለኺ? ውይ፣ በጃኻ ደሓን ከምኡ ኣይትበል። ኣነ ገለ ነገር ክሓስብ እየ። ንስኻ ኸኣ ሕሰብ። ኡፍ፣ እንድዒ በጃኻ፣ ኣነ ዝሕሰብ ስኢነ እየ። ክትሓስቢ ዝከኣለኪ ተኾይኑ ግን ንስኺ ሕሰቢ። ዋ ኣንታ እስኻ እንታይ ኢኻ ትኸውን ዘለኻ? ዋይ ኣነ ህያበይ መጻኢየይ ኣጸልሚተ ዶ ናትኪ ከኣ ለኪመ? ውይ በጃኻ ኢለካ ኣይትሕርቐኒ፣ ንዓይ ከኣ እባ ሓልወኒ። በጃኺ ኣይትሓዝለይ። ኣነ ሕጂ ወላ ሓንቲ ክሓስብ ይኽእል የለኹን። እሞ እንታይ? ንስኻ ክትሓስብ ስለ ዘይከኣልካ ሰባት ንኸይሓስቡ ትዓግቶም ኣለኻ ማለት ድዩ? ኣብ ጉዳየይ እሞ ልዕለይ ከመይ እሞ ሰብ ክሓስበለይ ኣቲ ህያብ? ኢሂ ኣነ ተራ ሰብ ድየ ንዓኻ ሰብ ክሓስበለይ ትብል ደኣ? ኣይኮንክን። ተራ ደኣ እሞ ከመይ ጌርኪ ተራ ክትኮኒ ኣቲ ህያብ? እሞ በቃ ኣነ ተራ ሰብ ተዘይኮይነ ንዓኻ ናይ መወዳእታ ኣማራጺ ኣነ ክፍትኖ እየ። እንታይ እዩ? እንታይ ክትፍትኒ? እሱ ደሓን ናባይ ግደፎ፣ ኣነ ቅድም ክፍትኖ እየ። በጃኺ ንዓኺ ኣብ ሓደጋ ዘውድቕ ከይከውን እንታይ ክትፍትኒ ንገርኒ በጃኺ። ትኣምነኒ ዶ? ልዕሊ ነብሰይ ከኣ እምበር። በቃ እሞ ስቕ ኢልካ ተጸበ። እታ እንኮ ኣማራጺት ዘላትና ኣነ ክፍትና እየ። በቃ ሕራይ ዝበልክዮ ይኹን። መዓስ ኢና እሞ ክንራኸብ? በቃ ደሓን ደንጉየ ተባሂለ ሰዓት ድሕሪ ሰዓት ኣብዚኣ ጽንሓኒ። ኣብዚኣ ንራኸብ ሕራይ። ሕራይ ክጽበየኪ። ሕራይ። ዋ፣ እንታይ ደኣ ጸሓይ መሲልኪ? ኤሄ፣ ቅድሚ ሕጂ ከ እንታይ ደኣ ይመስል ነይረ? ኩሉ ግዜ እንዲኺ ጸሓይ ትመስሊ፣ ካብዛ ናይ ትምህርቲ ጉዳይ ካብ ትለዓል ግን። ኤ፣ ፈሲምኪ ዲኻ ክትብል ደሊኻ? ግናይ። ዋ፣ መን ፈሲምኪ ኢሉኪ? ደሓን፣ ወርሒ ብዘይ ከዋኽብቲ መሲልኪ። ኣታ እንታይ እዩ ዘረባኻ ዘይርዳእካ? ደሓን ናይ ዘረባይ እሞ ጽንሓልኪ። እንታይ ኢኺ ረኺብኪ ንገርኒ? ናይ መወዳእታ ፈቲነ መጺአ ኣለኹ። እሞ ሰሊጥኪ? እወ ህያበይ። ዋ፣ እሞ እንታይ ኢኺ ጌርኪ እባ ንገርኒ? ህያበይ፣ እንታይ ዲኺ ኮንኪ ንገርኒ እባ፣ እንታይ ደኣ ዝን ኢልኪ? ዋ፣ እንታይ እዚ? ወርቂ። ናይ ምንታይ ወርቂ? ካበይ ኣምጺኽዮ? ናይ ማማ እዩ። ሸጥካ ተጠቐመሉ ህያበይ። ኖ፣ ኖ፣ ኖ። ወርቂ ዶ ዝሽየጥ እዩ? ዋ፣ ማማኸ ስቕ ኢላ ሂባትኪ? ሰሪቐ እየ ኣምጺኦ። ዋ፣ እንታይ ማለት እዩ ሰሪቐ እየ ኣምጺኦ? ኣታ ህያበይ እሞ ተሸጊርካ እንዳረኣኹኻ ደኣ እሞ። ኖ፣ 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 እዚ ፈጺምኪ ክትገብርዮ ዘይነበርኪ ጉዳይ እዩ። ሕጂ ክትመልስዮ ኣለኪ። ኣይመልሶን እየ፣ ተቐበለኒ በጃኻ። በጃኺ ዘይከውን ኣይዛረብኒ፣ ፍጹም ኣይቅበለክን እየ። ኣታ ህያበይ እንታይ ኢኻ ኮንካ? ሰሚራ፣ ዝመጸ ይምጻእ ወርቂ ኣዴኺ ኣይሽየጥን እዩ። በጃኺ ምለስላ። ዋ። ሃሎ፣ መን ክብል? ህያበይ ከመይ ውዒልካ? ኣምላኽ ይመስገን። ናይ መን ደኣ ኣላ እዛ ቁጽሪ? ናይ ማማ እያ፣ ናተይ ስለ ዝወደአት። ኦኬ፣ ከመይ ውዒልኪ? ንምንታይ ደኣ ገዲፍካኒ ከይድካ ኣንቶይ? ቧ፣ ሰንቢደ እንዴት ህያበይ፣ ዘይትጸበኽዎ ነገር ኢኺ እኮ ጌርኪ። እሞ ኣነ ንመን ኢለ ድየ ገይረዮ? እሞ ማዕረ ክንድኡ ክትውስኒ ግን ትጽቢተይ ኣይነበረን። ሕጂ እሞ ኣበይ ኣለኻ? ከተማ ኣለኹ ሕጂ ደኣ። ኣብ ገለ ጽናሕና ክመጸካ እየ። ንምንታይ እሞ ክትመጺ ኢኺ ህያበይ? ኣንታ በጃኻ ኣይትሕርቐኒ፣ ሕራይ ኣበይ ክመጸካ ጥራይ ንገረኒ። ዋይ፣ ክላእ። በቃ ደሓን እሞ ኣብ ገለ ኮፍ ኢለ ክጸንሓኪ። ሕራይ። ቻው። ቻው። እንታይ ደኣ ኣብዚ? ስቕ ኢለ ክጽበየኪ ኢለ። ደሓን ንሱ እሞ ግደፎ። ንምንታይ ከምኡ ጌርካ ከይድካ ማለት እዩ? ኣቲ ህያበይ፣ ሓደገኛ ውሳነ ኢኺ ወሲንኪ። ዋ፣ እሞ ኣነ ስለመን ኢለ ድየ ወሲነዮ? ንስለ ዝኾነ ይኹን ሰብ ይኹን፣ ነብስኺ ኣብ ሓደጋ ዘእቱ ግን ክኸውን የብሉን። ህያበይ፣ ኣነ ወሲነዮ እንዴት ውሳነ፣ ሕጂ ግን ክትቅበለኒ ጥራይ እዩ ዘለካ። ኣቲ በጃኺ ህያበይ፣ ኣይትፈታትንኒ፣ እንታይ ገይረኪ? ኣንተ ይርደእካ ኣሎ ድዩ? ብሰንኪ እዚ ወርቂ ዘይምሻጡ እኮ ህይወትና ኣብ ሓደጋ እዩ ክኣቱ። ይርደእካ ኣሎ ድዩ? እንድዒ በጃኺ ኢለ። በጃኻ ሕጂ ስቕ ኢልካ ተቐበለኒ። እሞ ደስ እኮ ኢለ ይበለኒ ኮይኑ ንዓይ። ወላ ሓንቲ ጸገም የብሉን። ኣነ ኸኣ ጸገምካ ጸገመይ ስለ ዝኾነ ክጭነቕ ስለ ዘይርእየካ ተቐበለኒ በጃኻ። ማማ፣ ተኾንኪ? ማማ ተኾንኪ? ኣቲ እንታይ ከዘይከውን፣ ኣቲ እንታይ ከዘይከውን? ማማ ዝኾንኪ እንዶ ተዛረቢ፣ እንታይ ክኾንኪ? ወርቀይ፣ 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 ወርቀይ። እውይ። እንታይ ወርቀይ? ወርቂ ተኾይኑ? እውይ፣ ኣቲ ጠፊእቲ፣ ኣብ ዘቐመጥክዎ ስኢነዮ። ኣብታ ፍልጥ ዘቐምጣ ካብኣ የለን። ኣበይ ከይዱ? ጥዑይ ጌርኪ ርኢኺ ዲኺ? ኣትርእየ እንዴቲ፣ ኣትርእየ እንዴ ዝኹሉ ዋርቐይ፣ ኣቲ ዝኹሉ ዋርቐይ። ማማ ጥዑይ ጌርኪ እንዶ ረእዮ። ኣትርእየ እቲ መቐመጢኡ ፍሉጥ፣ ቦትኡ ፍሉጥ እንዲ ስኢነዮ። እሞ ኣብዚ ገዛ በጀካይን በጀካኻን መን ሰብ ኣሎ? መን ምኸልዕሎ ይኽእል? እንድዒ፣ እንድዒ፣ እንታይ ምኽብል እየ ወርቀይ ጠፊእንቲ። ማማ ጥዑይ ጌርኪ ረእዮ። ኣትርእየ እንዴቲ ስኢነዮ እየ ደሎ። ኣብቲ መንበሪ የለን። ኣቲ ማማ ርግእ እንዶ በሊ፣ እንታይ ክኾንኪ? ከመይ ገይረ ክረግእ? ከመይ ገይረ ክረግእ? ኣቲ እዚ ኩሉ ዕድመይ ሙሉእ ዝተሸለምኩ ኩሉ ዋርቐይ ኩሉ። ፖሊስ ደሞ ክንሕብር ማማ? ንመን ክኸስስ ኢለኽ? ንመን ክኸስስ ኢለ ንፖሊስ ክሕብር? መን ደለይ ብዘይካይን ብዘይካኽን? ኣቲ ማማ እሞ ኣጉሪዕኺ እንታይ ክትረኽቢ? ከምኡ ኢሉ ከማን ተወፃለይ ኣቲ፣ ከምኡ ኢሉ ተወፃለይ። ወርቀይ፣ ወርቀይ በቃ፣ ወርቀይ ኣቲ። ሕራይ ከይትሓሚ ኮፍ በሊ። እውይ፣ ወርቀይ፣ ወርቀይ። እውይ፣ ወርቀይ። እንታይ ደኣ ዘን ኢልኪ? ዝንድለ እየ ኣይበልኩን። ናይ ትምህርትኻ ሰሊጥካ? ምስላጥ እኮ ጽየ ሕጅስ ረጅስተር ክገብር እየ። እሞ ከይዕጸወካ እባ ረጅስተር ከይገበርካ። ግድን ተነዋሑስ ጽባሕ ክውድኦ እየ። ማራ ኸኣ ኣመስጊነ ህያበይ፣ የቐንየለይ፣ ማራ እየ ተተንኪፈ። ንምንታይ እሞ ተመስግነኒ ኣለኻ? መጻኢና ንምስራሕ እየ እኮ ከምኡ ገይረ። መጻኢኺ ኣብ መጻኢ ምስራዕኺ እየ እኮ እሞ ዘመስግነኪ ዘለኹ። እሞ ጌጋ እታ ህያበይ፣ ንምንታይ ተመስግነኒ ኣለኻ? ኣነ ኸኣ ደስ ኣይብለንን ኣሎ ከምኡ ትብለኒ ከለኻ። ሓራይ ንግደፎ። ናፊቕክኒ ዶ ውዒልኪ? ናፊቐኪ ንምባል ዲኻ ከምኡ ትብል ዘለኻ? ኖ፣ ናትኪ እምበር ሓተኪ ኣለኹ። ናተይ ደኣ እንታይ ክኾነካ? ናትካ ዘይትገብር። ዋ፣ ንስኺ እምበር እታ ኮንኪ ስቕ ኢልኪ ዘይትምልሲ። እታ ሕቶኻ እንድያ እሞ ማራ ስግንጢር ኮይና። ስግንጢር ዘይኮነ፣ ክፈልጥ ስለ ዘለኹ እኮ እየ ድሓተኪ ዘለኹ። ደሓን እሞ ዘይምልሰልካ እንታይ ጸገም ኣለዎ? ማራ ናፊቐካ ውዒለ። ሰኣን ከምዚኣ ኢልኪ ልበይ ተረሳርስኒ ስቕ ኢልኪ ኮለል ተብልኒ። ኮለል ኢልካዮ ነዚ? ኣነስ ኮለል ኣይበልኩን፣ ተገሪመ እየ። ኣይትገረሚ። እንተኽኢልኪ ንስኺ እንዶ ሕተቲ። ኣንዳ እንታይ ኢለ ክሓተካ? እዋ፣ እንታይ ኢለ ድየ ክሓተኪ ጸኒሐ ኣነ? ናፊቕክኒ ዶ ገለ ክትብል ጸኒሕካ? ሕራይ እሞ ከምኡ ኢልኪ እንዶ ሕተትኒ። ባዕልኻ ከይተሓተትካ ዘይትነግረኒ ንስኻ ኸ ሕራይ? ናተይ መልሲ ደኣ ፍሉጥ እንድዩ እቲ ህያበይ። ማራ ናፊቐኪ እምበር ኣንዳ። እሞ ክንዲ ናፊቐክስ ናፊቕክኒ ዶ ትብለኒ? ዋእ፣ ሕሙም። ናተይ ደኣ ፈሊጠ እኒሀ ዝናፈቕኩኺ። ንስኽስ ከመይ ኣለኺ እዩ ዘገድሰኒ ኣይኮ። ናተይ ተገዲስካ ደሓን ኣነ ናፊቐካ ኣለኹ። ግን ክትዛረብ ኮንካ ዘለኻ እንድዩ። ዘረባ እዩ እዚ። እዚ ስምዒት ንምፍላጥ ዝግበር ማይንድ ጌም እዩ ህያበይ። ኡፍ፣ ውይ፣ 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 ውይ። ኣኽ፣ ወይ ሰብ ከምዚ ይርከብ። ኣነ ደሓን ትኾን ዲኹም ማዕረ ክንድኡ ክርከብ እዩ። እዋይ፣ እዋይ፣ ዓው ኢልካ ዘይብከይ ሞት ሕፂ። ከይትሓምም ዶ? ኡፍ። ውይ፣ ኣቲ ህያበይ፣ ናበይና ንኸይድ ዘለና? እዚ መገዲ እኮ ነዊሕ እዩ። ዋ፣ መገዲ ዳ እንታይ ነዊሕ መፂና፣ ሓንቲ ኣንጎሎ እንድያ መፂና። ዋ፣ ፀሓይ ከ ኣላ፣ ኑና ስስችወና እዩ፣ በጃ፣ በጃ። ወይ፣ ብነብስኻ ኢላ ሰልችካ ዘሎ እምበር ፀሓይ ከማን ዘየላ ኖርማል እዩ ዘሎ። ኦይ፣ ኣነስ ደሓን እየ፣ እንታይ ክኸውን እየ እሞ፣ ዋላ ሓንቲ ኣይኮንኩን ዘለኹ። እሞ እንድዒ በቃ ኩሉ ነገርካ ፅቡቕ የለኻን ሎ መዓልቲ። ዋ፣ እንታይ ዶ ኮይነ፣ ዋላ ሓንቲ እኮ ኣይኮንኩን ዘለኹ። ከም ቀደም ከይተዕልልና ኣለኻ። ናይ ትምህርቲ ሰለጠካኒ። ሰሊጥኒ እምበር ተመዝጊበ። ህያበይ፣ ኣመስጊነ ንምስጋን እየ እኮ ሂበኪ። እሞ እንታይ ደኣ፣ ኣብ ክንዲ ዝፈኸሰካስ መሊሱ ከቢድካ እኮ። ውዕለትኪ ከቢድኒ። እንድዒ ብምንታይ ከም ዝኽሕሰኪ ጠፊእኒ። እውይ፣ ክትክሕሰኒ ኢለ ኣይኮንኩን ኣነ ከምኡ ገይረ ክንደይ ግዜ እየ ክነግረካ። መጻኢየይ ምሳኻ ምዃኑ ኸኣ ካሕሳ እዩ ንዓይ። መጻኢ? መጻኢ ዶ ሕሲብኪ ህያበይ? እወ መጻኢ። ንመጻኢ ኢልና ዶ ኣይኮናን ሎሚ ንጽዕር ዘለና? እሞ ኣብ ገለ ዶ ኮፍ ኢልና ዋላ ሻሂ ክንሰቲ? እንተኾይነ ከመይ ኢሉ ሰልችካ ኣሎ? ተጸሊእካ ኣሎ ድዩ ህያበይ? ኖ፣ እንድዒ ግን ብነብሰይ ከቢድኒ ኣሎ። ንዕና በጃኻ ኣብ ገለ ኮፍ ኢልና ነዕልል። ኣራይ እሞ ኣበይ ይሕሸና? ኣነ ከምስሐካ ዶ? ደሓን ደሓን፣ ኣነ እየ ዘምስሓኪ ሎም መዓልቲ። ኣበይ ይሕሸና? ኣብታ ኩሉ ግዜ ንድረረላ? ኣብኣ ትሕሸኪ? ኣነ። ከመይ ቀኒኻ? ማራ ናፊቐካ ኣነ። ስቕ ኢልካ ጨውጨው በቃ። ተጣፊእና ዶ ቀኒና ሓቂ? ዋ፣ ግናይ ብላዕሊ ምዃንካ ይብርሃካ እዩ። ከቲትካ እንቐኒኻ ስቕ ኢልካ ትዛረብ? መቸም ኩሉ ናባይ። ክትሕጎሲ ኸኣ ትምህርቲ ወዲኤ ኣለኹ። ዋ፣ እሞ ዝበለ ብስራት ሓቢእካለይ ኢኻ ስቕ ኢልካ ጸኒሕካ? ዘይሓባኹልኪ። ብቐንዱ ናይ ሎም መዓልቲ መራኸቢና ጉዳይ እኮ ንሱ እዩ። እሞ መመረቕታ ደኣ መዓስ ኢኻ ትገብሮ? ናይ ምንታይ መመረቕታ? መመረቕታ ዝበሃል ነገር የለን። ወረቐተይ ጥራይ እሞ ቋዕ ሰደዱለይ። ዋ፣ ወረቐትካ ኸኣ መጺኡ? እወ፣ ኣነ ኢህ ደኣ ኣተሓባባእ ጀሚርካ ሃንደበት። ዘይሓባኹልኪ። ብዓብዪ መጥፍኢ ጉዳይ እኮ ንሱ እዩ። ዋ፣ ኢሂ፣ ባዕልኻ ኬድካ ዲኻ ኣብቲ ዓዶም ወረቐትካ ከተምጽኦ እኒኻ? ኣይኮንኩን። ዓዲ እንግሊዝ ከይደ ከምጽኦ ደሊኽኒ? እንዳ ኣነስ ሓሚምኪ ክመስለኒ። ዋ፣ እንድዒ እንታይ ፈሊጠልካ ወረቐት ከምጽእ እየ ኮለል ክብል ቀንየ ገለ ትብሊ የለኻን። ዘይወዳእኸኒ ስራሕ እየ ክደሊ ቀንየ። ሕጂ ግን ሓደ ዓቢ ትካል ተቐቢሉኒ ኣሎ። እውይ፣ ሕጂ ጥዑም ወረ ኣምጺእኻ። ብኻልእ ኣዘራርባስ ሕጂ ክንምርዖ ኢና ኢኻ ትብለኒ ዘለኻ ማለት እዩ። እንታይ ደኣ ህያበይ ስቕ ኢልካ? እንታይ ኣሎ ድዩ ሓድሽ? ህያበይ፣ መቸም ማዕረ ክንደይ ከም ዘፍቅረክስ ትፈልጢ ኢኺ ኢለ እየ ዝሓስብ። ዋ፣ ይፈልጥ እዋ። ኢህ፣ እንታይ ኢኻ ኾንካ? ልዕሊ ፍቕሪ ግን እምነት እዩ ወሳኒ። እምነት ክፍርሒኒ። ኢህ እሞ፣ ኣነ ንዓኻ እምንቲ ኣይኮንኩን ድየ? እንድዒ ይኣምነኪ ነይረ፣ ግን ሃንደበት እምነተይ ሰይርክኒ እቲ ህያበይ። እሞ ሓራይ እንታይ እየ ገይረ እባ እሞ ንገረኒ። ህያበይ፣ ሰራቒ ክምርዖ ኣይክእልን እዩ። ግን እኮ ስሌኻ እዩ ነይሩ ኩሉ። ይርድኣኒ እዩ። ካባይ ንላዕሊ ኣዴኻ እያ ቀራቢትኪ። ካብታ ወርቂ ሰሪቕኪ ተምጽለይ መዓልቲ ሰላም ዘለዎ ድቃስ ከይደቀስኩ እየ ዝሓድር ዘለኹ። እሞ ትምህርትኻ ምስ ወዳእካስ ትጠልመኒ ኣለኻ? ትምህርቲ ገዲፈ እየ ኣረ። ወርቂ ኣዴኺ ንዓይ ወርቂ ኣደይ። ክሸጦ ነብሰይ ኣይገበረለይን፣ ኣቐሚጠዮ እየ ነይረ። እዚ ኩሉ ግዜ ካባኺ ዝጠፋእኹ እመሃር ኣለኹ እንዳበልኩ መሃር ኣይኮንኩን ነይረ። ሕጂ ግን ሰሚራ፣ ኣነ ወርቂ ኣዴኺ ሸይጠ ትምህርቲ ክቕጽል ነብሰይ ኣይገበረለይን። ስለዚ በጃኺ እዚ ወርቂ ኣዴኺ ወርቃ ምለስለይ። እሞ ኣነ ኸ እንታይ ይኹን? እንድዒ እንታይ ክብለኪ ኣለኒ ይፈልጥኒ፣ ግን ኣነ ሰራቒ ክምርዖ ኣይክእልን። መትሓዚ።